እንታይ ትመኽሩኒ? እንታይ ትሕግዙኒ? ኣቦ ሰለስተ ደቀይ ጠባዩ ምርዳእ ኣብዩኒ። ብዛዕባ ደቁ ሓላፍነት ዘይብሉ ምዃኑ ከይኣኽሎ፣ ተሰማሚዕና መበል ራብዓይ ወድና ዝጠነስክዎ እውን ኣይናተይን ይብለኒ ኣሎ። ሰላምኩም ይብዛሕ ክቡራት ተኸታተልቲ እዚ መደብ። ከመይ ትኾኑ? ኣነ ሓብትኹም ተቐማጢት ሃገረ ሽወደን በዓልቲ ሓዳር ኣደ ሰለስተ ቆልዑን ነብሰ ጾርን ሓገዝኩም ምኽርኹም የድልየኒ ኣሎ። እቲ ሽግር ምስ በዓል ቤተይ እዩ። ምስ በዓል ቤተይ ኣብ 2015 ይጅምር ሌላና። ካብ ንፋቐር ቃል ኪዳን ንኣስር ክሳብ ሕጂ ኣትሒዝና ብሓንሳብ ኣይኮነን ንቕመጥ ዘለና። ግን ኮይኑ ኣብ 2016 ቃል ኪዳን ኣሲርና ቀዳመይቲ ጓልና እውን ሓቒፍና ኢና። ብምቕጻል ጽቡቕ ሰላም ዝመልኦ ሓዳር እውን መስሪትና። ካብኡ ኣይደንጎናን እንደገና ሓንቲ ምጭውቲ ጓል ደጊምና። ሕጂ እውን ደሓን ዝኾነ ህይወት ንመርሕ ነይርና። ግን በዓል ቤተይ ጠባዩ ክቕየረኒ ጀሚሩ። ገዛኡ ገዲፉ መውዓሊ እንዳ ማሽን፣ እንዳ ቁማር እንዳኾነ መጺኡ። ኣነ ድማ ግደፍ ምዉቕ ሓዳርና ይሕሸና ካብ ምባል ዝገብሮ ኣይነበረንን። እንደገና ኣብ 2020 ሓደ ወዲ ወሊድና። በዓል ቤተይ ግን ኣይተለወጠን። መሊሱ እኳ ደኣ ናብ ዝኸፍአ ሓደሽቲ ደቂ ኣንስትዮ ምልላይ ኣትዩ። ሕጂ ድማ ኣብ ልዕለይ ትዘውር ኣለኻ ኢለ ብዙሕ ተዛረብክዎ። ክሳብ ዘይትደልየኒ ተኾንካ በገባብ ዘይትፈትሐኒ ዝበልክዎ እውን ነይሩ እዩ። ንሱ ግን ይቕረታ ሓሪቐ መስተ ሰትየ ስለ ዝነበርኩ እየ ኣይደግምን ምስ በለኒ ኣመንክዎ፣ ይቕረታኡ ተቐበልክዎ። ንሱ ግን ሕማቕ ኣመሉ ኣይገደፎን። ደጊሙ ምስ ጓል ዓዱ ኣብ ዓራት ደቂሶም ከለዉ ኢድ ፈንጂ ሒዘዮ። ካብኡ ኣነ ምሳኻ ሎሚ ይነብር ጽባሕ ይነብር ኢለዮ ገዛይ ምስ ከድኩ፣ ንሱ ግን ኣይደንጉየን ደጊሙ ይቕረታ ብጣዕሚ እየ ዝፈትወኪ፣ ምስ ሓረቕኩ እየ ብዘይ ልበይ ውዒለዮ። ንሳ ኸኣ ባዕላ እያ መጺኣትኒ ኢሉ የእሚንኒ። ሕጂ እውን ኣይጨከንኩሉን። በል ትፈትወኒ እንተኾይንካ ገዛ ብሓንሳብ ንኹን፣ ብሓንሳብ ንጠርነፍ ይብሎ። ንሱ ኸኣ ጸገም የብሉን፣ ግን ዕዳ ኣለኒ፣ ንሱ ክኸፍሎ እሞ ንጥርነፍ ይብለኒ። ጸገም የለን እሞ ኣነ ዘይሕግዘካ ምስ በልክዎ፣ ኖኖ እቲ ዕዳ ብጣዕሚ ብዙሕ ይብለኒ። ኣነ ኸኣ ጸገም የብሉን፣ ኣነ በዓልቲ ቤትካ እንድየ፣ ኣነ ይሕግዘካ፣ ካብኡ ዕዳና ከፊልና ብሓንሳብ ህይወትና ንመርሕ፣ ደቅና ንከታተል ይብሎ። ጸገም የለን ይብለኒ። ኣነ ኸኣ ሕራይ ኢለ 5000 ዶላር ካብ ጁባይ ኣውጺኤ ዕድኡ ከፊለሉ። ዕድኡ ምስ ወደአ ግን ኣነ ምሳኺ ክጥርነፍ ኣይክእልን፣ ምኽንያቱ ናይ በይነይ መደቀሲ ዘይብለይ፣ ብሓንሳብ ክንጥርነፍ ኣይንኽእልን ኢና፣ ክሳብ ገፊሕ ገዛ ንረክብ ከምዚ ዘለናዮ ይኹን ይብለኒ። ኣነ ኸኣ ምሽ ክንጥርነፍ ኢና ኢልካኒ ይብሎ። እሞ ይቕረታ፣ ስራሕ ውዒለ ምስ ቆልዑ ክድቅስ ዋጭ ዋጭ ናይ ቆልዑ ክሰምዕ ኣይደልን ይብለኒ። ወላ በቲ ዝበሎ ዘረባ እኳ እንተተገረምኩ፣ ከም ዘይሰምዓኒ ፈሊጠ ትም በልኩ። ምኽንያቱ ኣነ ጥራይ ምጥርናፍ ምድላየይ ትርጉም ዘለዎ ኮይኑ ኣይተሰምዐንን። ኣነ ምስ ሰለስተ ደቀይ ንሱ በይኑ በበይንና እንዳነበርና ከለና ግን ንራኸብ ነይርና ኢና። ምርኻብ ዘስዓቦ ድማ ኣብዚ ሕጂ ሰዓት ነብሰ ጾር ኣለኹ። ነዚ ግን በዓል ቤተይ ክቕበሎ ኣይከኣለን። ይሰደድ ኣይናተይን እዩ ዝብለኒ ዘሎ። ኣነ ኸኣ ከስድዶ ኣይተቐበልክዎን፣ ኣይውዕሎን እየ በልክዎ። ንሱ ግን ኣቦ ድለየሉ፣ ነቶም ብመሰንጀር ልቢ ዝሰዱልኪ በልዮም። ምኒን ኣይትበሊ፣ ድምጽኺ ክሰምዕ ኣይደልን፣ ኣይትደውልለይ ይብለኒ። ሕቶ ተልይኪ ጥራይ ጸሓፍለይ እምበር ኣይትደውልለይ ክብለኒ ካብ ጅምር ነዊሕ ገይሩ። ኣነ ኸኣ ድምጸይ ካብ ጸላእኻ ጸገም የለን፣ ኣነን ንስኻን ካብ ሎሚ ዘራኽበና የልናን፣ ቃል ኪዳንና ነውርድ ይብሎ። ንሱ ግን ክርድኣኒ ኣይከኣለን። ኢሂ፣ ካባይ ዝሓሸ ሰብኣይ ረኺብኪ ዲኺ? ኢሉ መሊሱ ከም ብድሕሪኡ ዝዘውር የዋርደኒ። ኣነ ግን ካብ ምግራም ሓሊፈ ዝብሎ ነገር የለን። ንሱ ቃል ኪዳነይ ከውርደለይ፣ ኣነ ኸኣ ነብሰይ ክጥርንፍ እሞ ካብኡ ህይወተይ ይመርሕ ዝብል ሓሳብ ጥራይ እዩ ዘለኒ። ካልእ ምስኡ ዘራኽብ ክህልወኒ ኣይደልን። ስለዚ ድማ ደጋጊመ ቃል ኪዳን ነውርድ ኢለዮ። ክሳብ ሕጂ ግን ሕራይ ወይ ኣይኸውንን እዩ ዝብል ወላ ሓደ መልሲ ኣይሃበንን። ኣነ ግን ካብ ንውሕ ዝበለ ኣዋርሕ ክሳብ ሕጂ ዝኾነ ከም በዓልቲ ቤቱ ዝመስል ርክብ የብልናን። ሰላም ጥራይ ኢና ንበሃል። ንደቅና ክንብል ግን ንራኸብ ኢና። ክሳብ ሕጂ ወሲኑ ዘይምዝራቡ፣ ምሳይ ዝኾነ ዘረባ ዘይምድላዩ፣ ቃል ኪዳን ዘይምውራዱ ግን ብዙሕ እዩ ዘተሓሳስበኒ ዘሎ። በቲ ሓደ ክምለሰኒ ዶ ይኸውን ይብል፣ በቲ ሓደ ድማ ካልእ ሰብኣይ ብድሕሪኡ ከይትሕዝ ኢሉ ከም ባህ ይበሎ ኢሉ ዶ ይኸውን ኣይፈልጥን። ግን ኣነ ቃል ኪዳን ከውርድ እደሊ ኣለኹ። ብምቕጻል ብዛዕባ እቲ ዘይተቐበሎ ዘሎ ጥንሲ ግን ምስ ተወለደ የራኽበና ኢለዮ። ካብኡ እዚ ከይኣኽሎ ኣብ ልዕለይ እዚ ዘይበሃል ጸርፊ እዩ ዘውርደለይ። ግን እዚ ናተይ ኢለ ተቐቢለዮ ደቀይ ከዕቢ ተበጊሰ ኣለኹ። እቲ ንዓይ ጸገም ኮይኑኒ ዘሎ ግን ጉዳይ ደቀይ እዩ። ደቀይ ክፈትውዎ መዓት እዮም። ባባ መኣስ እዩ ክመጽእ እንዳበሉ እዮም ዝርብሹኒ። ንሱ ግን ከም ደቁ ሓልዮት የብሉን። በቃ ጠቕላላ ኣይግድሾን እዩ። ሓደ ሓደ ግዜ ቀዳመ ሰንበት ባዕለይ ደዊለ ግዜ ተለካ ቆልዑ ውሰዶም ናፊቖምኻ ኣለዉ ይብሎ እሞ ንሱ ድማ ሓደ ሓደ ግዜ መጺኡ ደገ ይወስዶም። ሓደ ሓደ ግዜ ግን መልእኽተይ ኣንቢቡ ኣይምልሰለይን። ኣብቲ መጺኡ ዝወስዶም ኣዛዊርዎም ናባይ ምስ ኣምጽኦም ኣብ ኣፍ ደገ ኣእትው ኣቢልዎም እዩ ዝዕዘር። ከማን ከረጋግኦም ኣይብልን እዩ። ብድሕሪኡ እቲ ንእሽተይ ወደይ ይበኪ፣ ትም ምባል ይኣብየኒ። ካብኡ ደውልሉ ንባባ ይብለኒ። ኣነ ኸኣ ይድውለሉ፣ ንሱ ግን ድምጸይ ምስ ሰምዐ ይዓጽወኒ። ካብኡ ኣነ ምስ ወደይ ኮይነ ይበኪ፣ ዝገብሮ ይጠፍኣኒ። በቃ ዓቕለይ ይጸበኒ። መሊሰ ወረ እንታይ ገዲሽኒ እየ ውሰዶም ኢለ ዝግድዶ፣ ትም ኢለ ህይወተይ ዘይገብር ኢለ ይሓስብ። ግን እቶም ቆልዑ ናብ ባባ ንዕናይ እንዳበሉ ይርብሹኒ። በቃ ዓቕለይ ይጸበኒ። እንታይ ክገብር ከም ዘለኒ ኣይፈልጥን። ኣነ ክፈልዮ ኣይደልን፣ ግን ብኹሉ ኣወዲእኒ። በቃ እንታይ ከም ዝገብር ጠፊእኒ። ስለዝስ ምኽርኹም ሃቡኒ። ኣነ ሓፍትኹም ሕማቕ ኣለኹ፣ ዝገብሮ የብለይን። ክምለስ ስለ ዝደሊ ዶ ይኸውን ክሳብ ሕጂ ብዛዕባ ፍትሕ ዘይዛረበኒ? ወላስ ኩሉ በደሉ ስለ ዝሓደግኩሉ፣ ንሳ እውን ከምኡ ስለ ትገብር ዝነበረት እያ በደለይ ሓዲጋትለይ ይብል ይኸውን? ወላስ ካብኡ ኣይትሕለፊ ክምለስ ኢላ ትጸበ ኢሉ እንኪሒራ ሒዝዎ? እንታይ እቲ ጸገም ምርዳእ ኣብይኒ። ኣይ ካብ ቃል ኪዳን ኣውሪዱ ክርሕቕ፣ ኣይ ቀሪቡ ብዛዕባ መጻእን ኩነታት ደቁን ክዛረብ ምርዳእ ኣብይኒ። እስከ ገለ ፍታሕ ይኸውን እዩ ዝበልኩሞ እንተሎ ኣማኽሩኒ ኣሕዋት። ብትገብሩለይ ሓገዝ የመስግን። ኣድራሻይ ካብ ወለዶይ ፕሮዳክሽን ክትረኽብዎ ትኽእሉ ኢኹም። የቐንየለይ።